جزي نمار نقحتنا يبر حمقنا خيسعر مين نبلا بلوت مستي فقر نجاتح نغيب مع داين قاعد لبون ستر سكون يلن كركو حك خونيو نبر يا نبر روحنا معدون فلان مامي ورقو منفس كنت اسقمي بسبب ريخو وين تعاشو تاريخ تمالين فتاتشو عم فتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فغري عد ما سحبت حلف نكرفنيو يريتراو مالت بقفال نمني بلبي لساني خبط حينا تفرو تغني سلام تخطاتلتي نايز شانل كما تكونوا تبقى تكونوا ناي وترو تمنيتنان بهجنانيو لما وين كم وترو نقول فتشنا مرميرنا عنا كمهر كنكح كتاكم يخلي زبالنا حبريتات حزنا لكم متينا لنا مچم this video is going to be very interesting بطعمي أقدر أرستي كهون مهنياتو today لو معلتي أبقى طبعا علمنا هذا عبي نتبع هذا فلوي نقدر تقصيت الله stock market any market whatever the market crash قبرالله if you are in the stock market you already noticed it بجابان زجمرة ما بقصيت نايتس أقام زخينا زلا جابان وطبعاً عمق نيرو مجمريا تي ستوك ماركت ناتهم تي ريت ناتهم ويكات انترست ريت نايت سنترال بانك لعلى سلا زدايبو تي ايكونومي دارجا 18% كراش جيرو ريبل افكت ناب كالكا سلا زلا دبزلو دارجا كريبتو ساكني كراش جيرو لو ستوك ماركت ساكني كراش جيرو لو نزيز ملكات حبريتاك وكمي at the same time going to crash Japan تراي كونتن كوينات ناي اسرائيل يوكرين ناي ايران درو ابزي زمت زلو ساعات كغاطم كم زغلي يزرب زلو تزي نسن بعلو نادو تصنو غيرلو لو تزي the whole market is in a terrible situation ويك عمق situation على سلام تايجنت ان هنا بناي جولدمان ساكس حبريتا ابي انا امريكان انفستمنت بانك ذهب حبريتا كبكمي انتي مالتي بخمي كان ببنغد فاتيكان دحر خندي سقطانا يزغلا بولمبيك زنبره ملسي بمالو نعوز ملكاتون كنرينا نتنايزو بانا دما بزي منصر كنرينا بزح نغرات اللون لايك جبر سبورت جبرو مساي صنحونا بلكو مجمريا بتي big headlines زلو كنجمر what is going on in the markets كبزي كنجمر market has officially flipped. Is America heading towards a recession? I mean, if you look up disaster in the dictionary, you'd see Intel's ticker. The unemployment rate jumping to 4.3% is the highest level in nearly 3 years. The central bank holding interest rates steady yesterday for the 8th straight meeting, opening the door to a September rate cut right before the presidential election. Major investors are dumping stocks as the NASDAQ. So, stock market, like كل major markets مالتهم. بتي تسمو غير على زبالز نبرنا هندي nose dive جيرلو. na Japan, na US, na Europe, na US قاني ويون معناته I think a couple of maybe حمش شدش معتا جمير نير ناسداك تنا technology sector times بلوزي correction مالت بفل إذا سوني زيا black Monday يلوم تقيسهم مالو just I'm gonna give you a perspective تماليسنا إذا حبريتك سامريو حنت summary بحر غير لكم مالو خبزي because there's so many things going on very difficult إن تنقراتتي حدا بحدا كتم ببو let me give you a summary نزام عالت زيا August ويكا نحسه ورح لتحمشته August لتحمشته انتهي له مالو black Monday سلازم انتهي مالتيو إذا ما حالت زيا ماركتس بتعمي تربي شخم زلو بمنتهي just حتى زبالك نبكم global financial markets are in turmoil لذي هذا كابتن اب اكس تبوز هون حبريتا زب سمرايزنا تزغبرو يزبكم زلهم لذي نابنت كابيت جمير كلو the Japanese carry triggered by the Japanese carry trade leading to the historic sell-off. ስለዚህ እቲ መበገስና ይዙ ኩነታት ኮይኑ ዘሎ ጃፓን እዩ ኣብ ጃፓን ዝተገበረ ኮላፕስ ወይ ከዓ ውድቀት እዩ ነቲ ካሊ ማርኬትስ ተንኪፍዎ ዘሎ ናይ 2008 ንጅምረት ንዝክረቶ ኮይና ፋይናንሻል ቢገስት ክራይሲስ ዝበሃል ኣሜሪካ በጊሳቶ ናው ጃፓን እዩ በጊሳቶ ይዝበሃል ዘሎ ሶ እቲ ናይ ጃፓን
እቲ ኢንዴክስ ናቶም ወይ ከዓ እቲ ኒኬይ 225 ዝበሃል 225 staggering 18% 18% ንታሕቲ ከምቆልቁል ከም ዝኻለ including only ሎሚ ጥራይ ኣብ ማንደይ ጥራይ 12.4% plunge እዚ ኣብ ኢንዴክስ 10% ኣብ ሓደ መዓልቲ ማለት huge ድሮፕ ወይ ከዓ ምውዳቕ እዩ ሶ ኣብ ስቶክ ማርኬት ተለኹም ብፍላይ ምሳይ ካብ 2019 ትጀመርኩም this is not the first time ኮቪድ ክጅምር ከሎ ካብዚ ዝኸፍር ኢና ኢና እንታይ ግን ኢልና ሽዑን ርግእ በሉ this is a normal tendency of markets correction is 20% 18% 15% 10% ካብ ግዜ ናብ ግዜ የጋጥሙ እዮም እዚ ዘለና ግዜ ድማ turbulent ብዙሕ ነገራት ዝንቀሳቐሰሉ ግዜ ስለ ዝኾነ it's very very difficult but at the same time we don't have any option ካል alternative ገንዘበይ ኣብ ባንክ ጥራይ ከቐምጠይ ትብል ተለኻ ኢንፍሌሽን ክሳዕ ክንደይ ይበልዐሉ ድማ ንፈልጠልና ሕጂ ብዛዕባ ስቶክ ማርኬት ኣድቫይስ ናተይ ድሕሪ ኢለ ይከብ ሕጂ ብዛዕባ እቲ ማርኬት ዘሎ ጥራይ ኣብዴት ክበኩም እየ US ማርኬት almost 7 ትሪልዮን ገንዘብ ካብቲ ማርኬት ጠፊኡ ኣሎ ተኸሲሩ ኣሎ ማለት እዩ ድሮፕ ብ7 ትሪልዮን ድሮፕ ገይሩሎ እቲ ማርኬት ማለት እዩ so this is massive ዓብይ ውድቀት ወይ ከዓ ክሳራታት እዩ ዘጋጥም ዘሎ እዚ ብፍላይ ኣበይ ዘጋጥም ዘሎ እዚ ኣብ ሎንግ ተርም ኢንቨስተርስ ኣይኮነ ወላ ሎንግ ተርም ኢንቨስተር ኮይንካ ትኸስር ኢኻ ገንዘብካ ጎደል እዩ ልዕሊ ኩሉ ግን እቶም ትሬደርስ ዝበሃሉ ዝሕነቑሉ ግዜ እዚ ማለት ከምዚ ከጋኒ ኢለ ከይመስለኩም ሊትራሊ ቃል ብቃል ነፍሲ ቀትለ ዝፍፀመሉ ግዜ ከምዚ እዩ ስለምንታይ ልዕሊ ዓቕምኻ ሌቨሬጅ ወሲድካ ተለቂሕካ ትሬድ ትገብር እንተነርካ ኤግዛክትሊ ከምዚ ናይ ሎሚ ሶኒ ዘጋጠመ ማንም ሰብ ዘይተፀበዮ ብላክ ስዎን ይብልዎ እዚ ወላ ሓደ ክፅበዮ ዘይክል ፉሊ ኢቨንት ከጋጥም ከሎ ልዕሊ ዓቕምኻ ብዕዳ ኣቲኻ ትሬድ ትገብር ብስስዐት ከይድ ተነርካ then you get crushed ኣብዚ ናተይ ትምህርቲ ወይ ብዋትስኣፕ ክፅሕፍለይ ከለዎም ናይ ትሬዲንግ ኮርስ ክወስድ ደለይ ክትብሉ ንኸሎም እንታይ ዝብለኩም ምን የወኬን ኣነ እዚ ሓበሬታ ዛሂበኩም ትምህርቲ ዝሂበኩም ስለዚ ያምነሉ ትሬድ ምግባር ማለት ሓደ ምስ ኣዝዮም ሶፊስቲኬትድ ዝኾኑ ቴክኖሎጂ ዝዓጠቑ ኣንፃሮም ኢኻ ቁማር ትፃወት ዘለኻ ኢንቨስት ገብር ኣለኻ ቁማር ኢኻ ትፃወት ዘለኻ maybe 1% ካብቶም ፍሉያት ተኾይንካ you can be successful trader no problem ዝበዝሐ ሰብ ግን they lose money in long term they lose money ስለዚ long term investor ክትከውን ኣለካ ንዑ ገዲፍካ long term perspective ሒዝካ ህድእ ኢልካ ኩሉ ግዜ ድማ ብምጥውን ገንዘብ ሶምናዊ ወርሓዊ ዶላር ኮስት አቨሬጂንግ እናገበርካ ክትከይድ ከምዚ ትብል ትምህርቲ ናተይ ንከምዚ ዓይነት ክራይሲስ ድማ opportunity time ኢና ንብሎ እቲ ክራይሲስ ከምዚ ከጋጥም ከሎ ሾክ ትኾኑሉ ግዜ እዚ እቲ ዝበለፀ ግዜ ታሕቲ ወሪዱ ከሎ ኢንቨስት ገብረሉ ግዜ እዩ እዚ ግን እንታይ እዩ መረዳእታት ኣለካ ናይ ነዊሕ ጠመተት ኣለካ ጥራይ ንግደፎ so 7 ትሪልዮን ገንዘብ ካብቲ ማርኬት ኢቫፖሬት ወይ ከዓ ሃፊፉ ከይድሎ ክሪፕቶ no market is stable ሎሚ ወርቂ ይኹን everything is crashing except one እንታይ ክርፀን ይሄ ኣብዛ ያቅረብ ኳንቱ ለይት ኮይና ትንቃቀን ነዚ ቪድዮ መቅራበይ ስለዝነበረ ሎክሂድ ማርቲን ዝበሃል እዚ ናይ ኤሮስፔስ ናይ ነፈርቲ ኩናት F35 ገለ ዘፍሪ 23% ካብ ኣብዘን ሰለስተ ሶም ኣብዘን ዝሓለፋ ሶምንዲ ወላ ወርሒ 23% ንላዕል ደይብሎ ባይዶ እንታይ ማለት እዚ ንውግእ ዓለምና ናብ ውግእ ገፃ ትኸይድ ከም ዘላ ዘተንብህ ይብሉ ካልኦት ድማ እዚ ሕጂ ኣጋጢሙ ዘሎ ክራሽ ሰብ ዲዛይን ዝገበሮ ክኸውን ከም ዝኽእል ተደምለኹም by design ዝተገበረ ክኸውን ከም ዝኽእል ምክንያቱ ሰንበት ናይ ምሸት everybody ኣብዚ የለወሉ ማርኬት ስለው ኣብ ዝኾነሉ ዘጋጠመ ናይ ጃፓን ስለዚ ምስ ግዜ ክፍለጥ ግን ገለገለ ሰባት ድሮ ጥርጠራ ናቶም ጀሚሮም ኣለው ማኒፋክቸርድ ነቲ ማርኬት ክራሽ ጌርካ ክትከስበሉ ትኽእል ዓበይቲ ባንክታትን ብድሕሪ መጋረጃ ነዚ ዓለምና ዘመሓድርዋ ዝጥቀምሉ ታክቲክ እዩ ንክሪፕቶ ክገዝኡ እንድሕር ኮይኖም እንታይ እዮም ዝብሉ ክሪፕቶ ክራሽ ክገብር እዩ ሓደ ነገር ክእሰር እዩ ወይ ገለ መለኢሎም ሓደ ዓብ ዜና ብኩሉ ሚድያ ይፍኑ እቲ ክሪፕቶ ክራሽ ምስ ገበረ ኩላቶም ቶም ዓበይቲ ባንክታትን ቶም ቢግ ፖኬትስ ዝበሃሉ ኣትዮም ብሕሱር ይገዝዎ ሽዑ ኩላታ ከሲራ ዝሸጠት ዋይ ኣነ ብኻድ ኣውጠጠው ኢለ ትብል ስለዚ ኩሉ ግዜ ዓቕሊ ጌርካ ነቲ ማርኬት ስቂልካ ረኣዮ it will do its thing ባዕሉ ናቱ ክገብር እዩ ከምኡ ድማ ፌድ ሬት ስታግኔሽን እቲ ፌድ ናይ ኣሜሪካ ድማ እቲ ሰንትራል ባንክ ናይ ኣሜሪካ ወይ ከዓ እቲ ትሬጀሪ ሎሚ ሓደ ኣገዳሲ ውሳነ ክብ እዩ እንተዘየለት ማርኬት መሊሱ ናብ ሕማቅ ክኸይድ ከም ዝኽእል እዩ ዝንገር ዘሎ so these are some of the things ካብ ክሪፕቶ ጥራይሲ ቢልዮናት ገንዘብ ሊኩዊዴትድ ኮይኑሎ ወይ ከዓ ጠፊዩሎ already Kim, I know it's not playing much of a role what we're seeing today with the geopolitics in the Middle East, but that could be the next domino in the cascade of fear that we're seeing. So going back to the discussion we were having with Anas earlier, you think that the response by Iran will not be symbolic, which is a contrary.
So in general, ኣብዚ ንሪኦ ዘለና Black Monday ዝበሃል ዘሎ traders are betting on emergency rate cuts ስለዚ እቲ ናይ ኣሜሪካ ሴንትራል ባንክ ገለ ነገር ድሮፕ ንክገብር ብዙሕ ሰብ ኣብ ስፔስ እናተወ ሚቲንግስ ይግበር ኣሎ ዓበይቲ ኢንቨስተርስ ኢንሾክ ኣለዉ መዓት ገንዘብ ተኸሲሩ ኣሎ ባይ ዘ ወይ ሓደ ገለ ካብቶም ዓበይቲ ናይ ክሪፕቶ ኣድቫይስ ዝህብ ዝነበረ ናቱ ታሽሚ ይርኔራ ኣብ ዝሓለፈ እዋን he's not one of the biggest but big enough you show at the $1 million ከሲር ኣለዎ right now ይብል ነይሩ he was in shock but again ናቱ ኣድቫይስ ግን stay calm and hold ማለት ሒዝካ ዘለካ ሒዝካ ዶበል ተኺልካ ነንእሽተ ኢንቨስት እናገበርካ ኸይድ ተዘየለ hold ሴል ዝብል የለን hold ስትራቴጂ ዘለካ ሒዝካ ዓቕሊ ግበርግዚኡ እቲ ምዕግርጋር ናይቲ ማርኬት and it's common ኣብ ስታክ ማርኬት ነዊሕ ተሰኒሕካ it's not ገንዘብካ ክትከስር ከለካ ከምዚ ፅቡቅ ይስማዓካ ወይ ኢንጆይ ትገብሮ ማለት ኣይኮነን we feel something you know ሕማቅ ይስማዓካ ገንዘብካ ድሮፕ ክገብር ከሎ ኢንቨስትመንት ናትካ ክጎድል ከሎ nobody likes that but zoom out ትገብር ኣለካ ኣብ ታሪክ ክንምንታይ ክንቱ ተኸይዱ ነይሩ ኣብ ዝሓለፈ ከመይ ነይሩ ኮቪድ ንኣብነት ዝቐረበ ሂስትሪ ንዓይ ማለት እዩ ከም ዓብዪ ኢንቨስተር ኮይና ዝኣተ ኩሉ ግዜ ኣብ ሂወተይ ማለት እዩ ፉል ገንዘበይ ኢንቨስት ገይረ ከለኹ ኣብ ኮቪድ ዝዓበየ ሾክ ቴራፒ ናተይ ነይሩ ዓብዪ ድሮፕ ኣጋጢሙኒ ብዙሕ ወዲቑ እቲ ኢንቨስትመንት ማለት እነን ኣብቲ ግዜ እቲ ኩሉ ዝፈልጦ ዝነበርኩ ዘንብቦ ዝነበርኩ ክነብረለኒ ኢለ ድሕሪኡ ክንደይ ግዜ ከም ኣጋጢሙ ኣሎ ባት ናይ ዩክሬን ውግእ ክጅምር ከሎ ከምኡ ዓይነት ክራሽ ኣጋጢሙ I just ignore it ነቲ ዜና ይከታተሎኒ ነቲ ናተይ ፖርትፎሊዮ ቼክ ኣይገብሮኒ እቲ ምውጣቕ ገለመለን I just ignore it ናተይ ስትራቴጂ እዚ ምክንያቱ ሒዝየ ዘለኹ ፕላን ኣብ ሎንግ ተርም ከም ዘዕውተኒ ስለ ዝሪኦ ዘለኹን ስለ ዝረኣኽዎን እዚ ወዲቑ ዘሎ ባዕሊ ክድይብ ኢለ ሪላክስ ገብር ድሕሪ ቁርብትለይ ድማ ክገዝእ እየ ዝጅመር ክሸይጥ ኣይኮንኩን ዝጅመር so this is my advice እቶም ካልኦት ድማ ናትኩም ክትገብሩ ትኽእሉ ናተይ ተምሃሮ no matter ኣበይ ናይ ማርኬት ኣለኹም ዝኾነ ይኹን ስጉምቲ ትገብሩ ኢኹም ተኺልኩም ቆቁሩብ ኢንቨስት ክትገብሩ ኢኹም ተዘየለ nothing happens ሸይጥካ ውፃእ ገለመለ ዝበሃል የለን ኣብ ናተይ ስትራቴጂ ኩሉ ግዜ ኣድቫይስ ናተይ ኣብቲ ኮርሰይ እውን ብተደጋጋሚ ን10 ዓመት ክትሕዞ ዘይትኽእል ኢንቨስትመንት ን10 ደቂቕ እውን ከይትገዝኦ እየ ዝብላኒ እዚ ምክሪ እዚ ድማ ናተይ ኣይኮነን ናይ ወረን ባፈት እዩ ስለዚ stay there ማርኬት ሒዝካ ኣለካ ዓቕሊ ግበር እዚያ this is my advice ብምቕፃል ኣብዚ ክልተ ቻርት ነይረን ምናልባት if I find it I'm going to show it to you can find so ኣብዚ ያለ ሓንቲ ቪድዮ ክበክም እየ this is very important ኩልና ክንሰምዖ ዘለና እቲ advice ድሕሪኡ I will move on time that we had a correction and I think that's important to keep in mind and we turned tactically a bit more cautious 3-4 weeks so እዚ ካብ ጎልድማን ሳክስ ሓደ ካብቶም ናይ ኢንቨስትመንት ባንክ ናብ ዓለምና ዝዓበዩ ዝበሃል ናይ ኣሜሪካ እዩ እንታይ ኢሉ ዝመክር ዘሎ ኮሬክሽን እዩ ኢልዎ ኣሎ ስለዚ ንግዚኡ ዘጋጥም ኩነታት እዩ and then it will bounce back to market ዓቕሊ እንተጌርካ እንተትዕግስ ጌርካ things will get slow down እዚ እጂ ነቲ ኢንቨስተርስ እየ ዝብል ዘለኹ what about the economy general economy ምክንያቱ ዎል ስትሪት and main street ነንበይኖም እዮም እቲ ናይ ኢንቨስትመንት ዓለም ንበይኒ እዩ እቲ ሪል ኢኮኖሚ ድማ ንበይኒ እዩ ሪል ኢኮኖሚ ፖለቲካሊ ጂኦፖለቲካሊ ብካልእ ኣርሳት ዓብ ፅልዋይ ዘለዎ ስለዚ ብዛዕባ ፅንሕ ኢለ መብርሂ ክበኩም እየ so many things happening ነቲ ኩነታት ክፀልዉ ዝኽእሉ ago roughly and there were 3 reasons I think the first reason was the US economy and generally US data has been weaker and it's been weaker for 2 months now this is not the first print we got and the market has treated that as bad news as good news if anything we actually saw the S&P futures positioning move more bullish in the last 2 months. So you had this disconnect. Bad news was good news, and the market was actually getting more bullish. That was the first concern we had. Eventually, the Fed buffer cannot be big enough, or the bad news becomes bad news. The second reason was valuation expansion in the tech space. So in general, እንታይ ዝብል ዘሎ ኣብ ዝሓለፈ እዋን ብፍላይ እዚ ዓመት እዚ እቲ ማርኬት ኢቫሉዌሽን ብፍላይ ናይ ዘን ቴክ ካምፓኒስ ridiculous levels ይበፅሑ ነይሩ ክትኣምኖ ንዘሸግር ደረጃ ይበፅሑ ዘሎ like a serious company ከም Nvidia ዝበሃል ካምፓኒ ልዕሊ 3 ትሪልዮን ማርኬት ቫሉዌሽን ኣለዎ ክብልካ ከለዉ it's a shock እዚ ደሰንብት ጥራይ ወላ ሓንቲ ክትብለይ ትኽእል ኢኻ ሓደ ካምፓኒ ኣብ ውሽጢ let's say 10 years or 20 years 3 ትሪልዮን ማርኬት ቫሉዌሽን ልዕሊ ቁጠባ ናይ ህንዲ ኮይኑ ኣብ ዓለም ሰለስተ ሃገራት እየን ዘለዋ ልዕሊ 3 ትሪልዮን ኢኮኖሚ ዘለዎም ቻይና ኣሜሪካ ንሳቶም ቶም 20 ገለን ትሪልዮን ኢኮኖሚ ዘለዎን እዮም ኦኬ እቶም ካልኦት ግን ጀርመን ድዩ ጃፓን ድዩ ገለ ድዩ ኩላቶም 3-4 እዩ ሓደ ካምፓኒ ናይ ቺፕ ካምፓኒ 3 ትሪልዮን ማርኬት ቫሉዌሽን ክበፅሕ ከሎ ካብ ዝበፅሑ ሃገራት ናይ ዓለም ብደካ 2-3 ልዕሊ ኩሎም ዕቤት ክገብር ከሎ እዚ ክእመን ዝኽእል ቫሉዌሽን ኣይኮነን ስለምንታይ ግን ከምኡ ኮይኑ እንድሕር ኢልኩምኒ ሲምፕል ሪዝን
قليل مغنياتي سب قبل الامريكا قبل الدولار قبل الباطيرات امناس زي بلو نتجنزبو كله نفت ماركت يصدر بيزل ولا ابصر على درجه فالويشن كله كودق مخانا تفلت كله كابتي اباطيرا زلو ገንዘብ ابز خوني يكون دروب كغبرالن زبل امنتو يخيد على مهات انفليشن ريالنا بتي كمدباتي ليفل اوف عدانا امريكا درجه عدانا امريكا وجز كايزلو ስለዚህ ሰምታይ ደልደሎ ከመይ ጌርካ ነትገንዘብካ ገለ ነገር ቫልዩ ክባካ ከም ዝኽእል ትገብሮ ክሪፕቶ ዲዩ ኣብ ስታክ ዲዩ ኣብ ጎልድ ዲዩ ኣብ ካል ሪሶርስስ ዲዩ ኢንቨስት ብምግባር ኣብ ሪል ስቴት ከይብል እኳ ሪል ስቴት ንባዕሉ ሰማይ ስለ ዝደየበ ብዙሕ ሰብ ካብቲ ሪል ስቴት ዲስኳሊፋይድ ኮይኑ ዘሎ ስለዚ ሪል ስቴት ኢዝ ቢካሚንግ ኦንሊ ነቶም ቢሊዮነር ክላስ ኮይኑ ዘሎ ምክንያቱ ተን ካምፓኒታት ነቲ ሪል ስቴት ክቡር ከሎ ኩሉ ገዚአ ናካርያ نتسب تراسب كجوز خمسة كل يوم زقبر زلوا قبل اللي دمات interest rate 5-6% اندحر خوينة mortgage rate سب كجوز كلني معناته اللي العاقمي مالت قدم شحت غفلتنا بركة تلتشان 500 كتكفلوا له تحر خوينك ما قبل اللي دوموسكا ما من نابر نير زلوا زي بس حسب disqualify كون خجز التي ولا عاقم زلوا دما صفر هي سم معناته كابسر حكاك سوق تقول كال نجار كقاتم خل so زي بس حسب up to real estate which is زلوا so in general زيناي ጎልድማን ሳክስ ታይ ዝብል ዘሎ እዚ ኣጋጢሙ ዘሎ ካብቲ ኦቨርሂቲንግ ናይቲ ማርኬት ኣጋጢሙ ዝነበረ ከም ምዃኑ ከምኡ ድማ ከም ዝበልኩኹም ካልኦት ክምን ስፔኩሌት ይገብርሉ ምናልባት ባይ ዲዛይን ክኸውን ከም ዝኽእል ውራይሎም ዝገበርዎ ክኸውን ከም ዝኽእል ይበሃል ግን ኢት ዶዝንት ማተር ንነብሮ ዘለና ግዜ ኣናደር ሌቨል እዩ ልክዕ ነዚያ ዘረባ እናተዛረብኩም ከሎ እንታይ ዝግበር ዘሎ ናይ ሓደ ካብቶም ዓበይቲ ኮማንደራት ናይ ወታደራዊ ሓይሊ ናይ ራሻ ናበይ ኣትዩ ኣሎ ናብ ኢራን ኣትዩ ኣሎ so ኢራን ካብዛ ቪድዮ ዝገብረላ ዘለኹ ዕለት 5 ማለት እዩ ዕለት 5 ኣብ ዝተወሰነ ሰዓታት መጥቃዕታ ኣብ እስራኤል ክትፍፅም ከም ትኽእል ዝበሃል ዘሎ we don't know if this is true if it's going to happen I don't know ጋራንቲ ክበኩም ኣይክእልን ግን ካብቲ ኩሉ ኣነ ሪሰርች ዝገብሮ ዘለኹ ኢራን መጥቃዕቲ እቲ መጥቃዕቲ ድማ ካብቲ ናይ ቀዳማይ ዝበርትዐ ክኸውን እዩ ዝበሃል ዘሎ because ኣብዚ ዋን እዚ coordinated ዝኾነ ምስ ካልኦት ሓይልታት ብፍላይ ራሻ ብዙሕ ኣሰትስ ናታ ናብቲ ሃገርቲ ትእቱ ከም ዘላ እውን ዝገልፅ ሓበሬታ ኣሎ so for example there was this information ተሓቢሩ ዝነበረ ማለት እዩ The U.S. is deploying more fighter jets and warships to the Middle East to help defend Israel from possible retaliatory attacks by Iran. So America already ብዙሕ ወታደራዊ ሓይሊ ናብቲ ቦታቲ ትእቱ ከም ዘላ እዩ ዝንገር ዘሎ so America ኣብቲ ቦታቲ more military assets ትእቱላ ተባሂሉ እቲ ንውግእ ምድላዋት ክሳዕ ክንደይ ኣብ ላዕሊ ከይዱ ከም ዘሎን እቲ ናይ ውግእ ኣንፈታት ክሳዕ ክንደይ ረስኒ ወሲኹ ከም ዘሎን ተመሳሳሊ ክልቲአን ሃገራት ኣብ ካልእ ብሰፊሑ ክገብረልኩም ክፍትን ናይ ሎሚ more ንቁጠባ ትምልከት ስለ ዝኾነት I cannot give you more information but ተመሳሳሊ እውን ኣብዚ there was this Russian military planes continue to land in Iran one after the other. Iranian analyst Hayal Mwatsi wrote about so ከምኡውን ናይ ኢራን ኣፅዋር ዝተሰከማ ናይ ራሻ ኣፅዋር ዝተሰከማ ነፈርቲ ኩናት ዓበይቲ ናይ ካርጎ ነፈርቲ ናብ ኢራን ብብዝሒ ይመላለሳ ከም ዘለዋን ሕሉፍ ሓሊፎም ድማ ቅድሚ ዝተወሰነ ግዜ እቲ ናይ ሴኩሪቲ ናይ ዝለዓለ ናይ ራሻ ሴኩሪቲ ሓላፊ ጀነራል ሾይጊ ዝበሃል ቀደም ናይ ዲፈንስ ሰክረታሪ ዝነበረ ናብ ኢራን ከይዱ ከም ዘሎ ልክ ኣብ ዝለዓለ ሴንሲቲቭ ዘለዎ ግዜ ናብኡ ከይዱ ከም ዘሎ ስለዚ what we see right now is ዝለዓለ level ናይ tensions and ኣብ መንጎ ሃገራት ኣብ መንጎ ኢራንን ኣብ መንጎ እስራኤልን ዘሎ ኣብ ጎኒ ጎኒ እስራኤል ድማ ኣሜሪካ ኮይና ማለት እዩ እቲ ኩነታት ናብ ዝለዓለ ደረጃ ረስንን ወጥርን ደይቡ ከም ዘሎ ነቲ ናይ ማርኬት ክራሽ ንሪኦ ዘለና ድማ ኣካል ክፋልናቱ ወይ እውን መቐፀልታ ናቱ ክንብሎ ንኽእል ኢና እዚ እውን ከም ሓደ ኣገዳሲ ባእታ ክረአ ዝኽእል ኣብቲ ኩነታት እቲ and then you can mention so many things on this ብዛዕባ እዛ ርእሲ እዚ ካልእ ሰፊሕ ክገብር እየ ኣብዚኣ ንግረ መንገደይ ምስ ናይ ማርኬት ስለ ዝበኩም ዘሎ correction territory on Friday. Warren Buffett, for example, just sold roughly half of his entire position in Apple even after they reported a record quarterly operating profit. We're going to dive into what's causing this major market sell-off, but first let's take a look at some individual stocks that have been hit the hardest. First off, we have Intel. This stock had its worst trading day since 1974, with the stock selling off over 26 admitted industrial average, which are 30 prominent US blue chip. So in general ከም ትሪእዎ ዘለኹም ኩለንተን ዓበይቲ ካምፓኒታት ዝበሃላ ዳው ጆንስ ወላ S&P 500 ኩላቶም ቢግ ክራሽ ኣጋጢሞም ከም ዘለውን ኩሉ ነገር ድማ ኣብ ሬድ ዞን ኣትዩ ከም ዘለውን ንክንደይ ክፀንሕ ግን we don't know ስለዚ ኣማዞን ሼርስ 9% ከም ዝወደለ like seriously ኣብዚኦም ኩሎም ብርክታት ኢንቨስት ገይረ ዘለኹ ስለ ዝኾንኩ ኣነ I can see the red lines ኣብቲ ናተይ ፖርትፎሊዮ but it is what it is Microsoft እውን እንተኾነ every stock is down ንክትፈልጥዎ ኢለ there is no
ካብዚ ምድሓን ግን in general እቲ ማርኬት ስርሑ ስለ ዝሰርሕ ዘሎ we need to stay there and stay on course ይብልዎ okay ካብዚ ናይ ማርኬት ውፅኢለ next topic ናተይ ድማ እዚኣ እያ ክትከውን which was one of the longest anticipated ብዛዕባ እዚ ናይ ቫቲካን ዝነበረ ድሕሪኡ ናብ ቁጠባ ክምለስ ኢና ገይ world today which are not prepared to defend their ideas, what's happened to them? They're just getting crushed. And now we have Christianity as an idea which has basically said, well, we can't set any firm rules because everyone will just quit. So instead, let's make it so easy to be a Christian that nobody has to put any effort in. And then accept everybody no matter what. And hopefully we can keep the church doors open. Andrew Tate መቸም ብዛዕባ እዚ ናይ ክርስቲያንን እስልምናን ነዊሕ እዋን ተዛሪብሉ ሓደ ካብቶም ኮንትሮቨርሻል ወይ ከዓ ዘባእስ ኢንፍሉዌንሰር ናይ ዓለምና ኣንድሩ ቴት ኣብ ዝሓለፈ ዓመታት ኣይደኖ ክንደይ ዓመት ካብ ክርስትና ናብ እስልምና ከም ዝቀየረ ክርስትና ወለዱ ክርስቲያን እዮም ንሱም ክርስቲያን ነይሩ ግን ሃይማኖቱ ናይ ነበረና ኣብ ገለ ፖይንት ዝብል ናብ እስልምና ካብ ዝቀየር ግን ስለምንታይ ተቀይርካ ኢሉ ክሕተት ከሎ ኩሉ ግዜ እንታይ ዝብል ክርስትና ንክርስትና ዝከላኸለሉ ወይ እውን ሓንቲ ኣገዳሲ ዘረባ ተዛሪብሎ ነዛ ዘረባ እዚኣ ግን ብመንፅር ናይ ቫቲካን ተመሊስና ክንሪኣ ከለና ትርጉም ክትበና ትኽእል እያ Vatican has finally issued a statement on the whole debacle surrounding the opening ceremony where they intentionally mocked the Last Supper painting and I think also intentionally mocked Christianity. Now, we've talked about this on the channel before, how some people are saying, well, even the organizers themselves are denying these claims, that they're not intentionally mocking the Last Supper. Those, I think, are falling on deaf ears at this point just because... So እንታይና ንርኢ ዘለና ቫቲካን ድሕሪ ነቲ ዘጋጠመ ኩነታት ድሕሪ ነዊሕ ስቕታን ብዙሕ ስቕትን of course ቢሾፓት ወይ ከዓ ጳጳሳት በብወገኖም ነቲ ኩነታት ተቃዊሞም እዮም ተዛሪቦም ልዮም ብዙሕ ቪድዮታት ድማ ኣብዚ ምፅያርኩም ኣለኹ ግን ካብቲ ርእሲ መግለፂ ዘይምውፁ ከም ጆርጆ ዝኣመሰሉ ብዙሓት ሰባት ዕጋበት ከም ዘይነበረና ሕጂ እውን ወፂኡ ዘሎ I have to be honest እዚ ሕጂ ወፂኡ ዘሎ እውን ቅቡል ኣይኮነን ንዓይ ግን ካብኡ ናብኡ ዳርጋ ብፀቕጢ ዝወፀ ምዃኑ ኮይኑ ይድርዳእኒ ዘሎ እምበር ዘዕግብ መልሲ ኮይኑ ኣይስማዓንን ግን let's listen We talked about all the evidence in favor of the fact that they are. So they had two reading out this article, and I'm doing that because the wrong idea. They had time. They had ample time to think about all of this stuff. So there's tons of evidence that there is some sort of intentionality going on here. But the point of this video is to talk about the new Vatican statement that was just released as of like hours ago. So let's go through that really quickly. So this one was posted on Catholic News Agency. I'll just be reading out this article, and I'm doing that because the statement was released in French, and I don't speak French, so we've got to use an interpreter. All right. So in response to the July. So comes in Riazellana, the Hyundai Titsbit. ኣብቲ መግለፂ ናቶም ኣብ ዌብሳይት ናቶም ሓደ ሓበሬታ ኣውፅኦም ኣለዉ in response to 26 ወርሒ 7 ዘጋጠመ ናይ ኦሎምፒክስ ceremony that mocked the Last Supper ነቲ ናይ ክርስቶስ ናይ ድራር ዘበለ and after the French bishops and other Catholic and world leaders decried the display the Vatican on Vatican ድሕሪ ኩሎም ጳጳሳትን ገለ ምስ ገበሩ ናቱ መግለፂ ሂብሎ እንታይ ኢሉሎ In brief statement, emailed to journalists in French, the Holy See said it was saddened by certain scenes at the opening ceremony of the Paradana and cannot but join the voices raised in recent days. So this is not even clear. ولاتي كنا نيلو موتي مزلو مسجون نصرونا يكونن I think I've got a point مثلا okay. In a prestigious event, okay, Tailamalo deplored, raised in recent days to deplore the offense done to many Christians and believers of other religions. I mean, what is wrong with these people? This is a very major event again. Yeah, they couldn't even. The only thing that they said is ተገበረ ኩነታሲ ንክርስቲያንን ንካልኦት እምነት ዘለዎም yes ወላ ንሙስሊም ኣቆጥዕዎም ምክንያቱ ኢየሱስ ክርስቶስ ንዓና ኣምላኽ እዩ ንኣመንቲ ምስልምና ድማ ነቢዩ ወይ እውን ነቢያት ካብቶም ነቢያት እዩ ኢየሱስ ክርስቶስ መሲሕ ወይ ነቢይ ንዓታቶም ስለዚ ነቢ ንኣቶም ክፅረፍ ከሎ ሰባቶም እውን ይስምዖም እዩ ምክንያቱ እሲ ድማ ትክክለኛ ክኸውን ዝግባኦ ዝኾነ ይኹን ሃይማኖታዊ ፊገር ክብርታት ናይ ሃይማኖት ወላ እውን ንዓኻ ዘይትንክፍ ተኾነ ንሃይማኖት ካልኦት ዝፀርፍ ተኮይኑ ካልኦት ህዝቢ ክቃወምዎ ይግባእ ስለምንታይ ቀስ በቐስ እዮም ዘላምዱኻ ዘለዉ ስለዚ ከምዚ ንሪኦ ዘለና እቶም ጳጳሳት ዝተዛረቡ ብፍላይ ካልእ ጳጳስ ኣምፂርኩም ነይረ ብትክክል ቋንቋ እዚ ዘስካክዕን ፀርፊ ናይ ሃይማኖት ክርስትና ምዃኑን ውራይ ኢልካ ዝተገበረ ሓይሊ ሰይጣን ሓይሊ ፀልማት ብምሉእ ሓይሎም ኣብዚ ኦሎምፒክስ ክገብሩ ኢና ኢሎም ንፁር ቋንቋ ተጠቂሞም እቲ ኩነታት ኮኒኖሞ very good ዓብይ ኮምፕሊመንት ማይምና ቫቲካን ግን እንታይ ይገብር ኣሎ ድሕርሕር ትክክለኛ ሓበሬታ ይህብ የለን again
ቫቲካን ገለ ነገር ኣብቲ ርእሲ ፀገም ከም ዘሎ ዘርኢ እዩ ኣነ ኣማነ ካቶሊክ so እንዝርዮ ዘለኹ ግን it doesn't give me good feeling ፅቡቅ ስምዒት ኣይበንን እዩ ንከምዚ ዓይነት ዝንጠላ ናይ ክርስቶስ ብወቅዒ ኣብ ቴሌቭዥን ሚልዮናት ኣብ ዝርእይዎ እሞኻ ናይ ክርስትና ጥራይ ኣይኮነን ምስ ደቅኻ ኮንካ ክትሪኦ ከለኻ ብዕልግናን ፀይቅን ግብረ ሰዶማውነትን ብሓይሊ ንቆልዑ ንምምሃር ዝተገበረ ክሳዕ ክንዱ ክኽንኑ ዘይምኻሎም ናይ ብሓቂ ዝሕስብ እቲ ክግበር ዝግብኦ ዝነበረ ግን እቲ ክወሃብ ዝግብኦ ፊድባክ ብከምዚ መልክዕ እንተዝወሃብ ነይሩ እቲ ዝበለፀ እዩ ሓንቲ ብዚኣ ክልተ ነገራት ከርእየኩም እየ ድሕሪኡ ኣብቲ ናይ ኣንድሩ ቴት ክምለስ ኢና wait God to me, you know? God to me is strong. God to me is something to be feared. God to me is someone that people are afraid to mock. God to me is someone that you have to go out of your way to prove something to. God to me has red lines. Like God to me represents the Islamic faith. The Christian God to me, I don't see God. I can't explain. I don't see. So እዚ እጂ ንኣብነት ኣንድሩ ቴት ጥቀመሉ ዘሎ ነቲ ክርስቲያን ናይ ኤውሮጳ ዝነብርዎ ዘሎ ክርስትና እዩ ዝገልፅ ዘሎ እምበር ነቲ ሓቀኛ ክርስትና ኣይኮነን ናይ ዝብል ዘሎ ኣምላኽ ማለት ዝፍራሕ እዩ የስ ዝፍራሕ ስለ ዝኾነ ሲ ኣብ ኤርትራ ሳእኖም ኣውፅኦም እውን ይኣትዎ ቤተክርስትያን መስጊድ ይኹን ቤተክርስትያን ዝፍራሕ ቦታ ስለ ዝኾነ ሳእኖም ኣውፅኦም ይኣትዎ ክብሪ ኣለዎ መንበረ ታቦት ስኢልካ ይድፈርን እዩ ኣብ መንበረ ታቦት ዝኾነ ነገር ኣይግበርን ስለዚ ክብሪ ናይ ቤተክርስትያን ኣብ ኣፍሪካ ኣሎ እዩ ንሱ ዝገልፆ ዘሎ ንሱ ዝፈልጦ እዩ ተርዲምሎ ስኢልካ ብስምዒታት ኢኻ ከምዚ ዶ ከምዚ ዶ ኣይኮነስ ንሱ ዝፈልጦ ናይ ኤውሮጳ ቤተክርስትያን ይዛረብ ዘሎ ግብረ ሰዶም ዝኣትዎ ቤተክርስትያን ግብረ ሰዶም ስለምንታይ ኣተው ንሓጢያን ክርስቶስ ጥራይ ዝቐፅዖም ክትብሉ እንትኽእሉ እዮም ሓቅኹም ትኽክል ግብረ ሰዶም ኣብ ቤተክርስትያን ስለዝኣተው ኣይትኾኑናን ኢኻ ናይ ኣምላኽ ስራሕ ይሱ ግብረ ሰዶም ቅዳሴ ንክገብርሉ ቤተክርስትያንካ ተፈቅድ ኮይንካ ግን ገበን እዩ እዚ አንጻር ክርስቶስ እዩ ተርዲምሎም ሰብ ሓደ ከም ግብረ ሰዶማይ ኣትዩ ኣብ ቤተክርስትያን ተፀልዩ ኣምላኽ ይፍረዶ ንኣምላኽ ኢኻ ትገትፈሱ ነቲ ቤተክርስትያን ናትካ ግብረ ሰዶም ክትጥቀምሉ ተፍቅድ ድሕሪ ኮይንካ ግን this is another level ናይቲ ስለዚ ንሱ ዝዛረቦ ዘሎ ንሱ ዝፈልጦ ዓይነት ቤተክርስትያን ይዛረብ ዘሎ እቲ እዚ ሃይማኖት ናይ ካቶሊክ እንታይ ገይሩ እጂ ነቶም ግብረ ሰዶም ንኸየቀይም ኢሉ እንታይ ይብላ ኣሎ ገለ ክፋል ናይቲ ዶ ከምዚ ድነ እዚ ናይ ቫቲካን ዝመለሱ እየ ዝብለኩም እቶም ጳጳሳት ከምዚ ኣብዚ ዝመለስዎ ትርር ዝበለ ቋንቋ I gave you ነቲ ዝግብኦ ኮምፕሊመንት ንህብ ኢና ንኩሉ ይኮንካ ብሓደ ነገር ፀርፎ ኣብዚ ትክክለኛ ቋንቋ ሰሚዕና ኢና Last Friday we witnessed an unbelievable manifestation of the darkness and sin in our world. So ኣብዚ ትክክለኛ ዝኾነ ቋንቋ ናይ ሰይጣን ሓይሊ ብሓይሊ ከንፀባርቕ ኣብ ቅድሚ ህዝቢ ርኢና እዮም ዝብሉ ዘለዉ እዚ ከዓ ብዝለዓለ መልክዕ ክንኩንኖን ክንቃወሞን ኣንጻር ዶ ክንበላልና ኢሎም ነይሮም እዚ ድማ እቲ ቋንቋ ዝበሃል ናይ ቫቲካን መልእኽቲ ግን ከመይ ጌርካ ነቲ ኩነታት ነቶም ግብረ ሰዶም ከየቀየምካ ባይ ዘ ወይ ኣብ ቫቲካን እቶም ድራግ ኩዊንስ ገለመላ ምስ ጳጳስ ኮይኖም ሸው ክገብሩ ኣምፅአ ነይረ ሓደ ግዜ it was devastating and shocking ተዲምሎም ኣምላኽ መሓሪ እዮም ዝብሉ ኦኬ ኣምላኽ መሓሪ እዩ ክትብል ትኽእል ኢኻ ፅቡቕ እዩ ኣምላኽ ናይ ምሕረት እዩ ኣምላኽ ናይ ሕድገት እዩ ክትብል ትኽእል ኢኻ but at the same time ኣምላኽ ኮነ ግብረ ሰዶም እዩ ንሰዶምን ጎመራን ከቃፅል ከለኮ ስለ ዝተቆጥዐ እዩ ሓንቲ ካብተን ዝተወራ ኣብቲ ጥቕስታት ናይ ቅዱስ መፅሓፍ ዘላ ሎጥ እዩ ነይሩ ኣብቲ ግዜ እቲ ንሎጥ ኣጋይሽ መፂኦም መኸለውስ ኣብ ኣፍቲ ገዛ ናቱ ኳሕኩሖም ኣብ ቅዱስ መፅሓፍ ኣላታ ስቶር ከተንብቧ ትኽእሉ እዮም ኳሕኩሖም ነቶም ኣብ ገዛኻ ዘለዉ ኣጋይሽ ደቂ ተባዕትዮ ማለት እዩ ኣውፃዮም ክንደፍሮም ኢና ኢሎሞ ተዲምሎም ክንደፍሮም ኢና ኣውፃዮም ኢሎም ሎጥ ድማ ኣዝዩ ስለ ዝሰንበደ ነቶም ኣጋይሽ መላእኽትዮም ነይሮም ነቶም ኣጋይሽ ካብ ነዚኦም ዝበኩምሲ ንዓይ ንሱሲ መፍትሒ ገይረ ኢሉ ብዓቕሙ ደቂ ኣንስትዮ ደቀይ ክበኩም ይኽእል ካብ ደቂ ተባዕትዮ ኣጋይሽ ክደፍሩ ትደልዩ ደቀይ ክበኩም ድሌትኩም ግበሩ ኢሎም እዚ እውን ፅቡቕ ኣይኮነን ግን ሓደ ሰብ ኣብ ስትረስ ንዑ ዝመስሎ እዩ ዝገብር ኤኒዌይ ገለ ካብቶም መላእኽቲ ወፂኡ ነቶም ነገራት መቕፃዕቲ ከም ዝሃቦምን ድሒሩ ነታ ዓዲ ከም ዘይትመሓር ገይሩ ከም ዘቃፀላ እዩ ዝነግር ቅዱስ መፅሓፍ እዚ ንግብረ ሰዶም ክሳዕ ክንዚ ዝቕየም ነይሩ ኣብዚ ግን ኣብ ቫቲካን ምስቲ ጳጳስ እቶም ድራግ ኩዊንስ ንግብረ ሰዶም ምሱ ክንደይ ግዜ ርኢና ኣለና ሸው ኣብ ቪድዮ እውን ኣምፂና ኣለና ነቶም ግብረ ሰዶም እቲ ዝዓብየ ዓወት ገይረ እዩ ትቁፀር ግን ንካቶሊክ ግን ፅፍዒት ኣብ ገፅና ምዃኑ ክርዳእና ክኽእል ኣለዎ ግን ንቐፅል ሕጂ ንመለስ ኣብቲ ኣንድሩ ቴት ከም ክብል ከሎ ካብ ምንታይ ተበጊሱ እዩ So to me, it was the only logical choice in the. We're going to wake up and be the kind of person who has hard parameters and said, this is right, this is wrong. It's very difficult to do. Man-made religions. Well, then why does it go against so many of the wills of man? Some of the sins that man want to go and do, the religions are against. If we made a religion wouldn't be against our own sins, would it? Right. So it's
it's interesting that this is almost proof for God in so many ways when you're going to. It's pregnancy, maybe it's afterbirth, but there are these natural barriers that make it so that your relationship is components of who men are. Just having sex all the time, right? You can't do that. If you're with a woman, okay, maybe it's menstruation, maybe it's pregnancy, maybe it's afterbirth, but there are these natural barriers that make it so that your relationship has to be about something else other than just sex. When I'm with my homosexual friends, they talk about sex. I don't think they realize that heterosexual couples don't just sit down for lunch and be like, we banged 20 times last night because we could. They think that that's normal. So then you talk about how that bleeds into pornography, that bleeds into wanting to talk about sexuality in the class. So كان جاء ونستمعني أندرو تيت هالمانوت مسكيرة بزعبا كرسنا نخملس كتزاربي لازم قبرو conversation يو أنا درجازي لأن كان بزح فايرال زخون زل فيديو تاتيزي أنت هتودلا مس قبر سدماويان محزوتي كقرب كله حدا نجارات الله أبي وتاه سوي له زي فلت كريوز جمركون كفلتس جمركون السدما ودون قالنا حدا أركو قبر كله ويا فورن تلو ثلاثة معاتي أبسومن ركب كقبر يكون يماناتو أما نقطة قالنا سيتي periods بحالله تي ناديتها تزمس أجزيلو أو يتقبرني خا كمون كمتي توسخ أنت تقول كمون كنت أنس كلا تبعت بيتك ركب سلزي أتي حدارن فقرسي أب جبرس أب ركب نايس أو ركبت رايس تمركز يكون بس أرو أب جبرس دم في اللي نادك تبعتيو بيريد زنا ديتاتهم يبلون قليل يبلون سلزي كل نجار بزعبا سكس رايس جرباب سلزي مساو كترهاب كلها كل جزء نايس أو ركب زربا كمتو تريو ميلادك أبنا أبكال نورمال جد بس كلو سبات كترهاب كلهم يكون سلزي that's why دما أتي دوب نايس سكس مع زربون نايس زربون سلزي فلت تكون تات ولا نابقلعون نابقلن كسجاجرو زفتن زلو تقند على السنتين نزياد زمسالكم زلو قدما نابزا نكس خيد دلار سكلا قباس لو زلو غي أبز حلفة وان من البعض أبكالا يراهمون نوح كده اللغة بتنورمال فيديو ناتيجن this you must know زار السزيا من البعض أبقى لسمعكم ما نيركم تخونوا تقوليهم سكان اسمعي. On July 4th, the #1 movie in America wasn't Indiana Jones. Disney spent $300 million resurrecting Harrison Ford and releasing the summer blockbuster. But there's another movie dominating the box office. It's called The Sound of Freedom, and it beat Indiana Jones on opening day. The film's based off the true story of Tim Ballard, a former Homeland Security specialist. So The Sound of Freedom تبل فيلمي بتعمي بوحد باجت بهوليوود زي فريت أنصار هوليوود زخانة فيلمي يعني رانا صادمة قلعوا كما يجيرون تسريقهم بجنزب بزوم حبتامات كم زعمتوا التجبرية أبزي تاعنا ماي فيفورت لكم بزي مخنيات يكونكم الزب أباس زي ناي بحق يتبع ناي بحق يزب لكم زلهم أرسات الله بزح زي زرب الله كم زب أباس زي زاربهم سبيلا أرجعون لهم بزحات أرسات تبعات مرحت له وجن أبقى قال تمي بليهم زي باباس زي ناي بحق تبعات زلوي رأيوا أبزي كما يجروا بحرق عن زارب زعبازي زا فيلم تجبرت كزارب كله. My blood was boiling and my eyes were shedding tears. I'll say this to every human being that hurts innocent little children. You are a coward. You are a coward. And if I see you, I'll bury you with my own hands. I will bury you alive with my own hands. Shame on you. Because you are not a man, you are a coward. But you know what's so sad? Because governments are aware of this evilness. And they're supporting it. Did you know, according to this movie, which is all facts, 850,000 children disappear in America alone every year. شمالهم this man is نبحكي حبتنا عالمنا يكونوا لنا غلينا نزيهم كم زجبرو أب أمريكا أب عمتسي بمصلحتك كم ترجعسه شمان تميتن 50 شح قلعوا كم زرعوا أبيعتوا زم كل وزيهم this is America تي ناي عالمنا زمع بالهجر زبالي every year كباب 1 مليون قلعة يجويو زم كل وزياتهم دما نساتهم ين ترافيك الدخانو وشيدهم نستفل عليه قبر صدومن نخالن يتقاموا لهم مالتي نعبتي إبشتاين آيلاند زبالة قال ملاذ نبري تودي 7 شهور تقتيل أنا زي غير زبالة معذرة واسمعكم اللهم بعرفش أنت زبالة زيهم كم زت قبر زلهم 7 يكونكم من رنا يسيت أني يوم صحاتكم نعهاتكم أنا انتظر ربكم يزبل زلهم بيدي مقتلكم يزبل زلهم ولا أبقى نفساتيته بيدي مقتلكم نهز أنا كم زت قبروا تزحزن كفال كيدو منجستي فلتين زي قدايزي منجست أمريكان أوروباني فلتوين جن ثم كأنس أجمعت أبزع فيديو زي أبتحري في زاربة even prime ministerات جنوبرو أف كم زي قداي كم زي ساتفو زغلو بليونير كلاس بال هفتاماتن أبز قداي زي إيد كم زلو
ስለዚ እቲ ሃብታም ዝበሃል ወላ ገሊኦም ነጋውስ ናይ ተዓዲ እንግሊዝ ዘለውን ኣብቲ ሊስታ ከም ዘለዉ ስለዚ ዝኾነ መንግስቲ ኣንጻሮም ዝኾነ ስጉምቲ ክወስድ ኣይክእልን እዩ እዚ ንቆልዑ ጨዊኻ ሕማቕ ምፍፃም ምዕማፅ ግብረ ሰዶም ምግባር ገለመለ ከም ሓደ ዓብይ ናይ ስልጡናትን ናይ ሃብታማትን ሕልፍ ሓሊፎም እውን ቀቲሎም ንገሊኦም ነቲ ደም ናቶም ብምጥቃም ንኽንእሱ ከም ዝጥቀምሉ መንኣሲ ካብቲ ደም ናይ ቆልዑ ወሲዶም ኣብ ኣካላቶም ብምውሳድ ዕድመ ንኽንእሱ ከም ዝጥቀምሉ ስለዚ ኣብዚ ዓለምና ነዚ ዝገብሩ ዘለዉ ድማ ሕማቃት ሰባት ወይ ተራ ድኻታት ሰባት ገለ ይኮኑ እቶም ሃብታማት ሰባት እዮም እቶም ውሩያት ሰባት ዝገብርዎ ጉዳይ እዩ ናበለይ ብኣንጻር ፀሮት ይዛረብ ከምዚ ዓይነት ዘረባ ከቢድ ዘረባ ኢና ንሰምዕ ዘለና Every year 850,000 being sacrificed to Satan. These evil doers, these Satan worshippers. They are cowards. If they are the elites or the Freemasons, I don't give one penny about them. They are cowards. May the Lord Jesus, in His mighty name, strike you down. But I pray first for you to wake up because the wrath of God is coming very heavily on you. How dare you? You kill such ከምዚ ትሪእዎ ዘለኹም ናይ ብሓቂ ኢሞሽናል ኮይኑ ዝዛረብ ክሳዕ ክንደይ ኣብ ልዕሊ ህፃናት ዝግበር ገበናት እዚ ገበናት እዚ ድማ ኣብ ምዕቡል ዓለም ዝፍፀም እዩ ኣብ ደኻታት ሃገራት ገለ ጥራይ ከይመስለኩም ኣብ ምዕቡል ዓለም ዝፍፀም ገበናት እዚ ዘረባ እዚ ሚድያ ብፍፁም ክሽፍኖ ይደልን እዩ ምክንያቱ ኣካል ናቱ ስለዝኾነ እቲ ሚድያ ንባዕሉ ስለዚ ደስዋይ ድማ እዚ ጳጳስ እዚ ናይ ብሓቂ ክብሪ ዝግብኦ እዩ ክብለኩም ከለኹ ከምዚ ኢሉ ዓብይሉ ክዛረብ ዝኽእል ውሑድ ሰብ እዩ ዘሎ ኣብዚ ዓለም ብቐሊሉ ካንስል እትኸውን ግን ንሱ ናብ ኣምላኽ ዝተወከለ ሰብ ስለዝኾነ ንዘጋጥሞ ብድሆታት ኩሉ ደው ኢሉ ክምክቶ ዝኽእል እዩ ስለዚ so many evil things ኣብዚ ዓለምና ብዙሕ ሕማቕ እዩ ዝፍፀም ዘሎ ንኩሉ ፈሊጥካ ኣስተውዒልካ ምኻ እትሪእዎ ዘለኹም ብየማን ወገን ዘሎ ሜል ጊብሰን ይበሃል እዚ እታ ፓሽን ኦፍ ክራይስት ትብል ናይ ኢየሱስ ክርስቶስ ስቃይ ዝሰርሐ እታ ፊልሚ እታ ቀንዲ መዓት ስቃይ ዘለዋ ዝሰርሐ እዚ ሰብ እዩ ነይሩ ብዙሕ ተፃቦ የጋጢሞ ብሆሊውድ እውን ካንስል ኮይኑ ነዛ ፊልም እዚኣ ነዛ ሳውንድ ኦፍ ፍሪደም ዝሰርሐ ድማ ንሱ እዩ ነይሩ ፕሮዲስ ዝገበራ ንሱ እዩ ነይሩ መዓት ሽግራት የጋጢሞ ኣብ ሂወቱ ይኹን ኣብ መነባብሮ ኣብ ቁጠቡ መዓት ፀገማት የጋጢሞ ምክንያቱ ስታብሊሽመንት ዝበሃል ኩሉ ኣንጻር እዚ ኩነታትን ኣብኡ ተኣሊኹ ዘሎ ስለዝኾነን እዚ ጉዳይ እዚ ንደገ ክወፅእ ኣይደልዮን እዩ እዚ ይመስል ዝነብረሉ ዘለና ዓለም it's a very very sad ነዛ ቪድዮ ዝገብረልኩም ዘለኹ I'm not sure ናብ ህዝቢ ክትወፅእ ድያ ኣይትወፅእን ምክንያቱ ዩቱብ ንባዕሉ ሓደ ዓብይ ፖሊስ ስለዝኾነ ጠጠው ከብላ እውን ይኽእል እዩ 1/3 of the world is currently being sanctioned by the U.S. government, with the United States imposing 3 times as many sanctions as any other country or international body. Just take a look at this chart, which shows a breakdown of active sanctions across the world. The United States... ኣብ ዓለምና ብፍሉይ ንኣሜሪካ ብዙሕ ነገር እንድያ ትፍለጥ ሓደ ካብቲ ፍሉይ ዝገብራ ነገር ተሎ እገዳ እዩ ዳርጋ ኣብ ዓለምና እቲ ዝበፅሐ እገዳ ኣብ ልዕሊ ሃገራት ትገብር ኣሜሪካ እያ ንዓይ ዝገረመተኒ ግን መበልካለይቲ ስዊዘርላንድ ምዃኑ እዩ ኣጋዲት ሃገር ኣብ ኣይቕመጥ ከም ዘለኹ ይፈለጥኩ ነይረ ቨሪ ሳድ ከምኡ ድማ ዩሮፒያን ዩኒዮን ዩናይትድ ኪንግዶም ካናዳ ኣውስትራልያ እና ዩናይትድ ኔሽንስ ኩሎም ዝእግዱ መን እዮም ኤሮፓን ኣሜሪካን ዋይ እንታይ መሰል ስለ ዘለዎም እዮም ንካልኦት ሃገራት ዝእግዱ ንሕና ልዕሊ ዓለም ኢና ልዕሊ ኩሉ ኢና ኩሉ ክንገብር ንኽእል ኢና ዝብል ትዕቢት ናይቲ ቁጠባ ስለ ዘለዎም እዮም እምበር መን ንመን ክእግዶ ይኽእል but anyway ከም ትሪእዎ ዘለኹም ኣሜሪካ ብፍፁም መወዳድርቲ የብላ ንነፍሲ ወከፍ ሃገር ሕም ዝበለ ክትግድ እያ ትጓየ ዘላ እታ ብእገዳ ናታ መበል ካልኣይ ሳልሳይ ትስራዕ ኢራን እያ ሎሚ ምስ እስራኤል ውግእ ክትገብር ብዙሕ ኣብ ምትፍናን ዝርከቡ ዘለዉ ባይ ደ ወይ ብዙሕ ሓበሬታታት ኢቨን ነዚ ቪድዮ እናገበርኩ ከለኹ ዝወፅእ ዘሎ ሓበሬታ ክንጥምት እንድሕር ኮይና ኣብኡ ዘሎ ጥራይ ንበይኑ sanctions than Switzerland, the EU, and the United Kingdom combined. U.S. sanctions have become the de facto tool that every U.S. president uses to discipline countries they don't like and unleash economic chaos. And as Washington Post author Jeff Stein wrote, sanctions can crush national industries, erase personal fortunes, and upset the balance of political power in troublesome regimes, all without putting a single American soldier in So كل البوليتيكا كل التأكيد أنا أمريكان تايو نديت فتوى دس يبلون رب حداتهم كمزمز وزي كقالوا نجارات كل جزء أنت أرس قمت بموسات بجرا كتبوا من حجروا من كمزل مسوامي جبروا ساعات كغيوري كلون يوم بزعت جزء جن نتهجر كمزل لمس حزبي كمزل بدل مهورات كمزل هادمو فح كمزل عطوات هجر كابنو وح بلاي بوك ناتهم كميز بلون لذي فنزويلا is a very real example of زوانزي كم حدا عبي example sanctions have
proliferated in recent years. This graph is a fascinating look into how U.S. presidents have used sanctions throughout their presidency. It starts with Bill Clinton, who incredibly removed more sanctions than he passed during his presidency, a remarkable feat when you consider what followed next. George Bush launched America's war in Iraq, and with it came aggressive sanctions in his fight against weapons of mass destruction. Obama followed with remarkable consistency, passing almost the same amount of sanctions each year in office, which prompted then Treasury Secretary Jack Lew to publicly warn about sanctions overreach and the risk that their overuse could ultimately reduce our capability to use sanctions effectively. However, the advice fell on deaf ears when كم نريد لنا أتي نايت ترامب أتنا أمريكا تبلع لزلو تشارت ستري وزلو حدشت جراتات زتاتات ومن بتدما زعلي وني زرزلو سلزي بحفشة تاريخ ممكن دمنتها جراتات بريزنتنا أمريكا يكاير جنت بوليسي بفلا فورين بوليسناتهم زي كير مسرح مخانون كسع كندي أمريكا أب جرا زتوكري قطبا زلوا كل سر حدما ناب جرا زتنبه نجرا كم حدا عبي منشي كم حدا عبي استراتيجي غير زخيد على عقم سلتقامو زلو دما لومي انصارهم اتكونتات يتنسالو مالت. Trump came into power as he became the first president to pass over 2,000 sanctions in a single year, targeting China, Russia, and Venezuela, the latter. So Trump afgiziu نابنزو ترامب نفت بريزنت نبلدلنا بزو اجراتات زغبريو China, Russia, كمون فنزويلا قبل اليوم بزو اجراتات يغيرو معناته فنزويلا نتندادي انجل مليان زلون كعنو وكل زكالهم يم غيرو نتقطع بعد ما صيقوم يم تعم بلاش يوم نتسرعت كن تغير واي Which would come back to completely backfire on Trump. More on that in a moment. But then came along Joe Biden, who will go down in history as the American president who passed the most sanctions during a presidency, smashing Trump's records and issuing over 6,000 new sanctions. زي جو بايدن رايوه اب تاريخنا امريكا تزبزحه اجدا زغبره بزي اجدا كاله قانقا زي فلت بريزيدنت خوينلو يعني 6,000 اجداتات غيرلو منالبات قال بزح كفالناتو ناب راشا زغنعيو ناب ايران زغنعيو ناب سمين كوريا زغنعيو and of course نايرترا ابولو مخنياتو اب زبن معدرا نايزيت اجدا نايرتراون كم بحدش تي وريدوز نبرك 2018 كم بحدش امريكا بينا زغبرتو بايدن مالت بجيك اجدا كاله زي فلت بجكا مقادن صقم مفتارن كاله مفتحي كفتر زي كل مراحي اب تاريخنا امريكاون يوز بحال زلو زحزن دمايو زو كل غيرخه نتسلوانا امريكا يحاسيو نتنكالو تغرات اي حسين كنبلاي نغلنا بزو حاسيو جن زياده نتنا امريكا كبري نتنا امريكا زنبره ابلالا يو حاسيو تقندز بحال زلو باي ذا واي رايت ناو ذا فيديو ناغوركو خلو جو بايدن حد سكيورتي ناي سكيورتي اخيبا غيرهم زلون ناشونال سكيورتي ناتو اخيبا غيرهم زلون غداينا اسرائيل غداي مس ايران اسرائيل اب عبي تفاضل سلو زلو زي ترفو كغاطم كم زغلي زبحال زلو within a 2-year span. Make no mistake, US presidents have become increasingly addicted to using sanctions. But what happens when they don't work? No better example can be found than the case of Donald Trump's people out of the country. Have often. If there is one stat I want you to remember from today's video, it's this. More than 60% of all low-income countries across the globe are now under some form of financial penalty from the US government. سلامكم مرزا ابزا فيديو زيا نزيات رايكم حسكم تكدو زلكم اب غداك نزارب كلنا ايرترا رايكم انت غدا زلا كبابي 6% نايزم لو انكم كانتريز تعود اتاو زلوم دخاتا تغرات على 6% ناتهم غدانا امريكا بقل عينت ملكع كم زلوم كمنا ايرترا يكون اتزعابي غدا زبال تايو كاب سويفت قالو خاخلو سويفت مالت امريكا ناتا غدا نبرتنا تكيت شيت اب داغانا تكيت اتو غلت لا تكفاين عدايو حماق يسون ግን ንሱ ክጻረት خليኻ مش زخونة حجرنا عالم نخيت نجد كعبتها خلوت زخبر الشيء. That's the worst one. إذا دمان إيرترا قبل تشحن تشعتن كسب أبزوان زي قبل الإيرترا تغير زول قداينا نبلغنا مش زخونة مش أمريكا مش أوروبا تنقد انت لما مش أوكي كبير يسوون فاين كتبل تغليها مش زخونة حجر ولا مش قربيت كام مش رعوم مش قربان زلوا كبانكنا بانك تجبروا ركب نقدي أقعد كتجزء دي قال خد جزء كل انتايو بسويفت يزجبر سويفت تزيب الكاز وخلنا نقدر تجبر يتغلنا and by the way ኤርትራን ኤርላይንስ ኣብ ገለገለ ዘረባ ይሰምዕ እዚኣ ሃገር እንታይ ኤርላይንስ ኣሎ ብላ ብላ ነፈርቲ ዘፍሪ ሃገራት ኣብ ዓለም ክልተ ካምፓኒ ዘለዋ ሓንቲ ናይ ኤውሮጳ ሓንቲ ናይ ኣሜሪካ ካበይ ክትገዝእ ዘለኹም ኤርትራ ክትገዝእ ኣይትኽእልን ነፋሪት ኣይኮነ ነፋሪት ክትገዝእ ነታ ዘላታ ነፋሪት ስፔር ፓርት ክትገዝእ ኣይትኽእልን እታ ኣብ ኤርትራ ዝነበረት ነፋሪት ኤርትራን ኢትዮጵያን ምስ ተዓረቓ ንኢትዮጵያ ከይዶም እዮም ስፔር ፓርት ክቕይሩላ ፈቲኖም ስለምንታይ እቲ ሳንክሽንስ ኣብ ልዕሊ ኤርትራ ዘሎ ዝኾነ ይኹን ዓቢ ማሽነሪ ክትገዝእ ኣይፍቀዳን እዩ let alone airlines na America Airbusin Boeing ክልቴን ናይ ኤውሮጳን ኣሜሪካን ክልቴን ድማ ኣብ ትሕቲ ኣሜሪካ ዘለዋ خላ ዘረርባ ኤርትራ ዝኾነ ነገር ከም ዘይትገብር ገይሮም እዮም ኣጊዶማ ነይሮም ዘለውን ነዚ ኩሉ ከለዮም ስርዓት ክወድቕ ዘይካለ ቆለጭ ዘብሎም ኩነታት ድማ ንስዩ ሕጂ ናብ ኢትዮጵያ ክንሰግር ኢና
ቅድሚ ናብ ኢትዮጵያ ምምስጋርና ግን ነዚያ እስከስሙ My view is what IMF. They are scenes that are now happening. እዚ ትሪእዎ ዘለኹም ኣብ ዩኬ እዩ ዩኬ ዝበሃል ሃገር ሊቨርፑል በርሚንግሃም ገለ ባእሲ ኣብ መንጎ ራይት ዊንግ ዝበሃሉ የማናይ ክንፊ ወይ እውን ኣኽረርቲ እንግሊዛውያን ዓድና ተወሪሱ እዩ ብስደተኛታት ተታሒዙ እዩ ብዝብሉ ከምኡ ድማ እቶም ኣንጻርቲ ፋሽስት ኣንጻሮም ዝኾኑ ደቂ ዓዲ ከምኡ ድማ ሕጂ ኩሉ እቲ ፀገም ኣስላም ከም ዝፈጠርዎ ገይሮም ስለ ዝገብርዎ ዘለዉ ኣንጻር እስላም ዝግበር ዘሎ ኣብ ትዊተር ናተይ ኣብ ኤክስ ተኸይድኩም ብዙ ቪድዮታት ፖስት ገይረ ኣለኹ ብሬኪን ኣብቲ ግዜ ከጋጥም ከሎ ዕንወት ውድቀት ልክዕ ከምዚ ኩናት ሓድሕድ ናይቲ ሃገር ከም ዝጀመረ እዩ ዘይተርፍ እዩ ኢሎን ማስክ እንታይ ኢሉ ፖስት ገይሩ ነይሩ ሲቪል ዎር ወይ እውን ኩናት ሓድሕድ ኣብዚ ሃገር ዩኬ ወይ ገለ ዘይተርፍ እዩ ናይ ግዜ ሕቶ ዳይ እምበር ዘይተርፍ ኢሉ ነይሩ ዝበዓሉ እዚ ሓደ ዓብ ስቴትመንት እዩ ስለዚ እንታይ ኢና ንርኢ ዘለና እቶም ምዕቡላት ሃገራት ዝበሃሉ ንባዕሎም ኣብ ጥፍሽና ይኸዱ ከም ዘለውን ካብዚኣቶም ድማ ይሰውረና ንብል ክንመሃር ድማ ኣለና እጂ ንኸይድ ብዛዕባ እዚ ናይ ኢትዮጵያ ባንኪ ፕሮፌሰር ሉሙምባ ዝበሎ ንስማዕ And that, in my view, is what IMF and World Bank loves. Because once you are in a debt trap, it means that your politics can also be controlled. It means that you can be directed on how to run your affairs. It means that you can be guided on what to do. And many times, these are... Professor Lumumba ሓደ ካብቶም ተባዓት መራሕቲ ናይ ኣፍሪካን ሊቃውንቲ ናይ ኣፍሪካን እዩ እንታይ ዝብል ዘሎ ወርልድ ባንክን IMF ዕዳክቡካ ከለዉ መጀመርያ ካብ ካልኦት ክትልቅሕ ኣለዎ ዘይትኽእል ደረጃ ኢኻ ትወስድ ስለዚ ዓቕልኻ ምፀበበካ ይኸቦም ትኸይ ንሳቶም ክቡኻ ከለዉ ድማ ነቲ ናቶም ሽግር ንክትፈትሕ ዝኾነ ይኹን ካልእ ክሕግዘካ ከምዘይክእል ይፈልጡ እዮም ላስት ሪዞርት ስለ ዝበሃሉ ሰብ ናይ መወዳእታ ዕድልካ ስለ ዝኾኑ ስለዚ ኣብ ፖለቲካኻ ኣብ ምሕደራኻ ኣብ ህዝብኻ ኣብ ስትራቴጂኻ ኣብ ኩሉ ኣካይዳኻ ኢዶም ንክእትዉ በዓልካ ከፊትካ ገዛኻ መፍትሕ ተረክቦም ኣለካ እዩ ዝብል ዘሎ IMF and World Bank ቶም ቀንዲ ምትእትታው ናይ ኣሜሪካን ኤውሮጳን ንኸሳልጡ ነቲ ኮርፖሬት ወርልድ ነቶም ኮርፖሬሽንስ ዓበይቲ ኮርፖሬሽንስ ሃብቲ ናይ ኣፍሪካ ናይ ካልኦት ዓለማትን ንኽምዝምዙ እቲ እንኳ ኣፍ ደገ ዝኸፍተሎ መኻ በዓልካ መፍትሕ ትቦም እቶም ባንክታት ዝሃቶም እዮም ስለዚ ኢትዮጵያ ነዚ ብምሉእ ሙሉእ ድሕሪ ክንደይ ዕግርግር IMF ሙሉእ ሙሉእ ናብ ኢትዮጵያ ኣትዩሎ only time will tell ምስ ግዜ ክንሪኦ ኢና እቲ ዘገርምን ዘሕዝንን ክፋልከ ልክዕ ንሳቶም ነዚ እናገበሩ ከለዉ ቁጠባ ናይ ዓለምና ኣከመይ ዓይነት ዕንወት ወሪድዎ ኣሎ ስለዚ ነዚ ብዛዕባ ሓደ ኣፕዴት ክበኩም እየ not good Samaritans. They are bad Samaritans. They simply want to see you tottering along without ever freeing yourselves. And many African countries, many Asian countries, many Latin American countries have found themselves in this situation of a debt trap. And ironically, when you are in such a situation, the IMF and the World Bank, or as we call them, the Bretton Woods institution, come and tell you what to do. And the solution they prescribe normally get you deeper and deeper into the muck and mire of debt. So, بحثر زبالة مبزحت جزء هجرات أفريقيا كمان لاتين أمريكا قداي نايزي حدا جنيا ويكا ناب حدا جازوتو أكيدا بانك ناي بانكتات ناي وورلد بانك ناي ميفنم 8 عمد جيرو مالو كابز فترو 8 عمد ندخلنات ناي هجرات أفريقيا كن حجزي ناي لهم يوم guess what نساتهم زحجزون هجرات تنكند دخاتاتن كابتجك عزلوا كوز أزي كلين تمالي قد ما عمت نيجيريا رجزنا بإثيوبيا زقبر وزلو تمالي قد ما عمت أبيلهم أم نيجيريا جيرو نيجيريا لومي أجرجراتيو حزبي أبغى دنتات كيدو بسن كتمت كنت أفدلين لنا من نابرة كبير نايبلو كينيا تكعكمو بسن كنا IMF سقطي ويليام روتو زقبرا كايدا نكينيا بيبتعوالو حجر ما نبي إثيوبيا أبي أحمد حدا عبد أجا حاليتنا هجرنا جنزب يبنا لويلو نتي اكسشينج ريت ناتو كفيتو أماركت جيروالو 74 جمرة لومي سنترال كوميرشال بانك نا إثيوبيا زوجو انتهي له 95 حنت بركوين حنت دولار كاب 74 قدمي 4 معلت زنبرت ناب 95 بر كيد الله لذي حسبوا أو اشتحت إرجزي كاب 50 كلتني 50 شدشن 50 كلتني نيرت منجس جير وغلو 4% ديكلاين جير له تبر مالتي أو اشتي so many زي نزقصر كانت هاي كوني أبز سمعج
ቀፍ የገንዘብ ተቋማት ጫና ተግባራዊ የተደረገውን የኢኮኖሚ ፖሊሲ ለውጥ ተከትሎ የበርካታ ምርቶች ዋጋ ከ100 እስከ 400% ማሻቀቡ ታወቀ። በአንድ ሳምንት ውስጥ የብር የመግዛት አቅም 60 በመቶ መውረዱም ታውቋል። የኢኮኖሚ ባለሙያዎች የከፋው ጊዜ ከሚጠበቀው በላይ በፍጥነት እየቀረበ መሆኑን በመግለጽ ላይ ናቸው። የአብይ አህመድ አገዛዝ በደመ ነፍስና በእጅ ጥምዘዛ የወሰደው እርምጃ ለኢትዮጵያ ሕዝብ የሞት አዋጅ እንደሆነም የኢኮኖሚ ባለሙያዎች እየተናገሩ ነው። በቺካጎ ኢሊኖይስ ስቴት ዩኒቨርሲቲ የኢኮኖሚክስ መምህር ፕሮፌሰር ተሾማ አበበ አብይ አህመድ ከትግራይና ከአማራ ቀጥሎ ሶስተኛውን ጦርነት በኢትዮጵያ ላይ የከፈተበት እርምጃው ሲሉ ገልጸውታል። ሕጂውን ንሪኦ ኣለና እዚ ኩነታት እዚ ህዝቢ ኢትዮጵያ ብዋጋ ቁጠባ ከምቲ ኩናት ኣብ ትግራይ ይኹን ኣምሓራ ዝነበረ ሕጂ ድማ ኣብ ልዕሊ እቲ ብር ኣብ ልዕሊ እቲ ቁጠባ ተኣውጁ ዘሎ ኩናት ኣብ ልዕሊ ዝኾነ ይኹን ኢትዮጵያ ንመነባብሮን ንምንባርን ከቢድ ብድሆ ይፅበዮም ከም ዘለዎን ኩሎም ወገናት ድማ ብተሪር ኣንጻር ኣቢ ይዛረብሉ ከም ዘለዉ የብር ምንዛሪ በ1 ዶላር ከ100 ብር በላይ ሆኗል። ዘይት በ500 ብር ጨምሯል። የፓልም ዘይት ከ2800 ወደ 5000 ብር አሻቅቧል። ጤፍ ከ19000 እስከ 21000 ብር እየተሸጠ ነው። ትራንስፖርት ከ80 በመቶ እስከ 100% መጨመሩንም መረጃዎች ያመለክታሉ። መነባብሮ ድማ ብቕልጡፍ የንቆልቁል ከም ዘሎን ሓደ ካብ ድማ ንኣብነት ዘይቲ ናይ ገዛ ናይ ክሽነ ማለት እዩ كم تسألن أزيك مليسة واجناتو نهاري خيط كم زلون كالت آف ولا منابرو of course زي فلتو غني رمي inflation نتهاجر أبي challenge كون كم زغنة مالتي أم نيجيريا حطرية تخليها أب كينيا حطرية تخليها كلتين هاجر the same playbook the same حقي the same مواتر فتير لنا له كلتين إيرترا دم حنت كابتن هاجرات بأفريقيا كاب IMF يكون World Bank سنتيم ديو سدت يعني نزخول سانكشنن الوانن أداس لزين برات راي كاب زين هاجرات زيادن دحيناتو تزين برانيرم بمحر تغطنة منقسة أبقى شجر مؤتواني رمز هذه من البعض نجزيو كتأجمع خالص بيرترا نمس عيقد سبق نجارو أبقى مية كم زلو كاب كم يوم حتى جنياتات سلزدحن قالوا كل نجار سبق خانو خمس غل يزن نجار زلو سكزي هذا ما سمعوه توصى حزب فلسطين من دقاف نزحزتو مرقتي عدنا قوتنا نجلس قبل بريزيدانت إيران حبيرو يدل زلا أوان إيرتران توصى حزب فلسطين من دقاف حزاتو زلا مرقتي إيران هادنا قوتا كمتقلت بريزيدانت تهاجر مسعود بزشكان قليتو نقوتا كمتقلت بريزيدانت تهاجر مسعود بزشكان قليتو نسو نزقلت اب إيران عودت زكايد زلو منيسر قدات وطا إيرترا ايت عثمان صالح بربع 31 حملة ملأخت بريزيدانت إسياس أفورق زحازة دبدابي ناب بريزيدانت بزشكان ابزركبو لقات أميوم እቲ ፕሬዝዳንት ነቲ መልእኽቲ ድሕሪ መቐባሉ ኣብ መንጎ ኢራንን ኤርትራን ዘሎ ዝተቀራረበ ፖለቲካዊ መርገጽታት ኣገዳሲ ምዃኑ ብምምልካት ሃገሩ ዘለዋ ጸጋታትን ዓቕምን ንኤርትራ ክተካፍል ቅርብቲ ምዃና ኣስሚሩሎም መንግስቲ ኤርትራ ኣንጻር እቲ ብኢራን ከም ዝድገፍ ዝግለጽ ሑቲ ናይ የመን መርገጽ ከም ዘለዎ ብስዑድ ዓረብን ኢማራት ዓረብን ዝተመርሐ ሃገራት ወሽመጥ ዓረብ ዝመስረቶ ልፍንቲ ካብ 2015 ዓመተ ምህረት ኣትሒዘን ኣብ የመን ኣብ ዘካየዶ ኩናት ኣነጺሩ እዩ እንተኾነ ካብ ዝሓለፈ ዓመት ወርሒ ጥቅምቲ ተትሒዙ ኣብ ጋዛ ዝካየድ ዘሎ ኩናት ግና ኤርትራ ንእስራኤል ዝድግፍ ኮነ ዝቃወም ንጹር መግለጽታት ከየውፅት ያጸኒሓ ሚኒስትር ጉዳያት ወጻኢ ኤርትራ መልእኽቲ ፕሬዝዳንት ኢሳያስ ናብ ፕሬዝዳንት መስዑድ ፐዘሽኪያን ኣብ ዘረከበሉ ኣጋጣሚ እስራኤል ብ31 ሓምለ ኣብ ከተማ ቴህራን ብዝፈጸመቶ እዚ ንሪኦ ዘለና ኤርትራ ስትራቴጂካዊ ቼስ ኣፃወታናታ መርሕነት ናይ ኤርትራ ናይ ብሓቂ እዩ ናይ ብሓቂ ስማርትሊ ኢንተሊጀንትሊ ኣብ ዘየድልዮ ጉዳይ እውን ፖዚሽን ዘይመሓዙ እቲ ዝበለፀ እዩ ጉዳይ ናይ እስራኤልን ፈለስጢምን እዚ ኩሉ ዓለም ሕሕ ክብል ከሎ ትብ ኢሎም ነይሮም ሰብ ኣብ መወዳእታ ድማ መርገፂኦም ከይቀየሩ ናይ ቀደም መርገፅናቶም ዝኾነ ህዝቢ ዝተጨቆነ ህዝቢ ናጽነቱ ንኽረክብ ካብ ቀደም ስለ ዝኣምንሉ ንህዝቢ ፈለስጢን ፕሬዚደንት ኤርትራ ክሳብ ክንደይ ደገፍ ከም ዘለዎ ገሊጹ ማለት እዩ ስለዚ ዝህውኽ ምኽንያት የብልካን ዝኽተልዎ ዘሎ ስትራቴጂ ድማ ምስ ኢራን ዝገብርዎ ዘሎ ኣላይመንቱ ድማ ልዕል ኣገዳስነት ኣለዎ ኦብቪየስሊ ዘለናዮ መድረክ ከቢድ ስለ ዝኾነ ኤርትራ ከምታ ትኸዳደላ ንኩሉ ገዲፋ ኣብታ ጉዳይ ጥራያ ርሶም ኣድንን ኣቢሎም ናብትን ከይጠመቱ ጉዳዮም ዘሳልጡ ዘለዉ ግን ኩሉ እቲ መሻርክቶም ራሽያ ቻይና ኢራን ኩላቶም ኣብ ሓደ ብሎክ ስለ ዝኾኑ ንኤርትራ ደዋፅኣ ስትራቴጂያ ትገብር ዘላ ኢራን ድማ ኣዝዩ ኣገዳሲ ሚሊታሪ ፓወር እዩ ብፍላይ ንኤርትራ ሚሊታሪ ፓወር እዩ ካብ እገዳ ናይ ኣሜሪካ ይኹን ናይ ካልኦት ኤውሮጳውያን ናፃ ኮይኑ ኣፅዋር ዘድልዮም ገለመለ ንክገዝኡ እውን እቲ ዝበለፀ እዩ ዝበለፀ ድሮናት ብርትዓዊ መንገዲ ክትረክበሉ ትኽእል እውን ኢራን ስለ ዝኾነ ቬሪ ጉድ ስትራቴጂክ ምስ ሓድሽ ፕሬዚደንት ዝገበርዎ ርክብ ድማ
لأن كل ما إيران نقاية بحرب تعمل سلطة اليوم السودان بوتاسيوم نيرم سلطة إيرتراون is a very interesting part لازم بعد لأنهم كانوا نخوجوا هايون مس إيران زي برزلوا عزون very strategically صبغ زخاني نزل سلازر هايو هذا كابزيوم صار إيرترا زخانة كزارة كله سماع كوس كسمع بزي. Kenyan army is not as impressive as Eritrean army. So leaving Ethiopia aside, I don't think there is any army in East Africa, in neighboring countries, which can match the capabilities of Eritrean army. ኢትዮጵያ ገዲፍካ ኣብቲ ዞባቲ ንናይ ኤርትራ ሰራዊት ክወዳደር ዝኽእል የለን ክንብል ንኽእል ኢና ውጭ ኢትዮጵያ ከንታይ እዩ ኢትዮጵያ ትበሃል ትማል ዘይኮነ ንኤርትራ ተንበርኪኹ ዝልምን ዝነበረ ሰው ኢትዮጵያውያን ንክሐጉስ ዝብልዎ እዩ ግን ኤርትራ ኣብ ትማሊ ኣብ ኤክስፖስት ገይረ ነይረ ሰራዊት ናይ ኤርትራ ወታደራዊ ዓቕሚ ናይ ኤርትራ ናይ ብሓቂ ክትገልፆ ስለዘይትደሊ ኤርትራ ትም ስለትብል ከተርኢ ስለዘይትደሊ ፅቡቕካ ስለዝኾነ እምበር ኣብቲ ዞባቲ ጥራይ ዘይኮነስ ብኣፍሪካ ደረጃ ልዑል ሓይሊ ዘለዎ ወታደራዊ ዓቕሚ ዘለዋ ኤርትራ እዚ ድማ ኩሉ ግዜ እናኮስኮሰቶ ክትከይድ እያ ስለምንታይ ከምኡ ኮይኑ ግን ኣብዚያ ስምዑ ኣብ ሰራዊትና ዘሎ ባህሊ 4-5 እዩ ግን ዓበይቲ እዩ ሰራዊትና ቅድምቲ ባህሊ ናይ እምነት እዩ እስኻ እሙን ትኸውን ካልኦትካ ከእምኑ ከለዎም ክልተ መንገዲ እዩ እምነት እዩ ሰራዊትና ተቐዳማይ ድመፅእ ተኻልኣይ ድመፅእ ፅንዓት እዩ ሳልሳይ ድመፅእ ምፅማም እዩ ራብዓይ ድመፅእ ዲሲፕሊን እዩ ስነ ስርዓት እዩ ብንቕሓት ድመፅእ ስነ ስርዓት ከዓ እምበር ብሓይሊ ድመፅእ ኣይኮነን እቲ ናይ መወዳእታ ዝመፅእ ከዓ ትሕትና እዩ ሰራዊትና ኩሉ ነገር ፅቡቕ ገይሩ ክውድኦ ምእንቲ ትሕትና ክህልዎ ኣለዎ ላዕሊ ዝጥመ ሰብ ነቲ መሬት ስለ ዘይርዮ ለኪሙ እኳ ጥራሕ ይጠፍእ ትሕትና ግን ናይ ብሓቂ እቲ ኩነታት ኣብ መሬት ዘሎ ብልክዕ ክትፈልጦ ይሕግዘካ ማለት እዩ እዚ ዓበይቲ ባህልታት እዩ እምነት እንድሕር ኢልካ ፅንዓት እንድሕር ኢልካ ምፅማም እንድሕር ኢልካ ዲሲፕሊን እንድሕር ኢልካ ትሕትና እንድሕር ኢልካ እዚ ኣዝዩ ዓበይቲ ባህልታት እዩ እዚ ከም ምንታይ ጌርካ ኢኻ ትሪኦ ከምዚ ኖታ ናይ ሙዚቃ ሽሞንተን ተንቀንዲ ኣተ ሽሞንተን ዶረሚ ፋሲላሲዶ እዚአን ግን ተደሊኻ ቻይና ተደሊኻ እንግሊዝ ተደሊኻ ሕዳሩ ተደሊኻ ድላይካ ክትሃርመለን ትኽእል እያ ጀነራል ስብሓት ኤፍሬም ከም ገለ ከባቢ ኤርትራ ብፍሉይ ልቦና ፊሎዞፊ ናይ ህይወት ነገር ናይ ወታደራዊ ንውትድርና ሲ ብፊሎዞፊ ዝርድኦ ናይ ብሓቂ ዓብ ጀነራል እዩ ናይ ሆፕ ናይዚ ኢንተርቪዋት ኩሉ ብፍሉይ ተሰኒዱ ሰብ ክመሃረሉ ሂዝ አ ቨሪ ብሪሊያንት ፐርሰን ክብርታት ናይ ህዝቢ ኣብ ምግላፅ ክብርታት ናይ ሰውራ ኣብ ምግላፅ ነቲ ክብርታት ከመይ ጌርካ ተረድኦን ህዝቢ ብሪሊየንት ዝኾነ ርእሲ ዝነበሮን ዘለዎን ሰብ እዩ እዚኣ ሌይተስት ኢንተርቪው ናቱ እያ መዓልቲ ስለ ዘይረኸብኩ እምበር ብዙሕ ሪኣክት ዝገብረሉ ክፋል ኣለዋ ኤግዛክትሊ ድማ ነቲ ሰራዊት ናይ ኤርትራ ብትክክል መንገዲ ገሊፅዎ ኣሎ ካልእ ዘረባ እውን ኣየድልን እዩ ናይ መወዳእታ ክፋል ናተይ ድማ እዚኣ ሕጂ ንሪያ መቸም ከምዚ ትሪእዎ ዘለኹም ቢኒ ኣብ ቢኒ ንምቕባል ኣብ ኤርትራ ዝግበር ዘሎ ጉዕዞ ካልእ ኣርእስቲ እዩ ኣይ ዶንት ኖ ብሰላም ጥራይ ናይ ኤርትራ የብፃሕዮ ዝወዲ ምክንያቱ ህዝቢ ኤርትራ ኣብ ልዕሊኡ ብፍላይ ኣብ ኣስመራ ዝግበር ዘሎ ኣብ ኣስመራ ጥራይ ግን ኣይኮነን ኩሉ ነገር ኣብ ኣስመራ ከይመስለኩም ሓንቲ ቪድዮ ረኺበ ነይረ እዚ ኣብ ከረን ዝግበር ዘሎ ብዓቕሙ ሰብ ብዓቕሙ ንቢንያም ንምኽባር ዝገበርዎ ኢሎም ኣብ ቪድዮ ኣብ የበዓል ሰባት ከረን ዓወታት ትርሒብ እዚ ትሪእዎ ዘለኹም እዚ ናይ ቢንያም ክንርኢ ከለና ኣነ እንታይ ዝረኣየኒ መሲልኩም ንቢንያም ክንዲዚ ክብሪ ስለ ዝሃብዎ እንታይ እሞ ገለ ክብል ሰብ ኤቭሪቲንግ ንቢንያም ዝግበር ዘሎ ነቲ ንእሽተይ ወለዶ ከም ቢንያም ተኮይንካ ከምዚ ክንገብረልካ ኢና እዩ ዝብሎ ዘሎ ሕብረተሰብ ንኤርትራ ንባንዴራን ንክብርታተን ኣብ ቅድሚ ዓለም ተፍሊጥካ እዚ ቦታኻ ከምዚ ዓይነት ክብሪ ክወሃበካ እዮም ዝብሎም ዘለዉ ስለዚ እቶም መንእሰያት እንታይ ክገብሩ እዮም ለይትን መዓልትን ክፅዕሩ እዮም ንቢንያም ተባሂሉ ብፍሉይ ዝግበር ዘሎ ኣይኮነን እዚ ነቲ መንእሰይ ናይቲ ሃገር ኣበርቲዕካ እንተፅዒርካ ኩሉ ዝከኣለካ ቢንያም ከማኻዩ ቅጫን ማይን ገለን ገይሩ በሊዑ ሰተይ ፍሉይ ነገር ኣብ ኤውሮጳ ወይ ኣብ ኣሜሪካ ዝኮስኮሰ ኣይኮነን ከማኻ ብኤርትራ ብሳዋን ገለን ዝሓለፈ እዩ ከማኻ ቤት ትምህርቲ ዝተምሃረ እዩ ስለዚ ልክዕ ከምኡ ድሕሪ ዝከኣለካ ጌርካ ኣብ ዓለም ደረጃ ክዲብ ትኽእል ኢኻ ንነብስኻ ንስድራኻ ንሃገርካ ንዓለምካ ንሃጉርካ ንዓለም
ክትከውን ትኽእል ኢኻ እዩ ዝብል ትመልእኽቲ ስለዚ ንቢንያም ነቕባል ዝግበር ዘሎ ምሽብሻብ ረእይዋ ብከረን ናይ ብሓቂ ከተማይ ስለ ዝኾነ ድማ ዓብ ክብሪ ይስምዓኒ እንኳ ከም ዘብቅዓኩም ከምዚ ኢሎም ክትሪኦም ከለኻ ጎደናታት ንፅቡቕ ነገር ከምዚ ኢሎም ከለዉ ትሕጎስ ካብ ልብኻ ድማ ደስታ ይስማዓካ ናይ ሎማ ርሳብ ዝኹድየ ላይክ ግበሩ ሰፖርት ግበሩ ሼር ግበሩ ፕሊዝ لنكنا حدش برودكت وي حدش ويب سايت لاونش خنقبرينا كل زلينا دما كنعبركم هنا بجزيو نايلو مارس بزخدي لايك جبرو كومنت قدفو مزيح قد فكمي مكال قولني تملس عدقا يقلل له السلام أبقزها يا أخلك قدام تملس نبيتك أبون خازو الروح أفحوخا ما تنكرب مصاط نغزخا دكوا قراريبات صبل عندها قنصاب النفاق يا اخلنا بكا يا كل اغلي قرات موت مخصواس بالحق عشا حد نام قصاص لو يدو له فتحي كبدبنا للزب انه قاب فقري نعم درارب